ሰላም ተኸታተልቲ መደብ MTE ሜድያ፣ ከመይ ቀኒኹም? ርሑስ በዓል ቅዱስ ዮሃንስ እንዳበልና፣ ንሎሚ ሒዝናልኩም መጺና ዘለና በርሀ ጊለ መሸሽ። ሰላም መሸሽ፣ ዕድመና ኣኽቢርካ ናብዚ ምምጻእካ ብጣዕሚ ኢና ነመስግን። ብሽመይን ብሽም ተዓዘብትን ብጣዕሚ እየ ዘመስግን። የቐንየለይ። ኣነ ከማን እዛ MTE ሚድያ ኣኽቢርኩም ዓዲምኩም ግዜኹም ቀቲልኩም ምስ ህዝበይ፣ ምስቲ ዝፈትወንን ህዝበይ ከተራኽቡኒ ምሕሳብኩም ብጣዕሚ ከየመስገንኩኹም ክሓልፍ ኣይደልን። የቐንየለይ። ርሑስ ኣውደ ኣመት ቅዱስ ዮሃንስ ይግበረልና። ኣሜን፣ ኣሜን ንኹልና። መሸሽ፣ መሸሽ መን እዩ? ድሕሪ ባይትኡ። እንታይ ድዩ ሕጂ፣ መሸሽ ደኣ ኣነ እንደ ካብዛ ቅድሚኻ፣ ግን ብዝኾነ እታ መሸሽ መን እዩ ሲ ኣብ ዝተፈላለየ ኣጋጣሚታት ስለ ዝዛረባን ዝገልጻን፣ ኖርማል፣ ኩሉ ሰብ ፈልጣ እዩ። ዘይፈልጣ መሸሽ ሲ ዘይፈልጣ የለን። ግን ክሊር ዝያዳ ነቶም ዘይፈለጡ ክትከውን ምእንቲ፣ እታ መሸሽ ትብል ደርፊ ካብ ቆልዓ ከለኹ ዝጀመርክዋ እያ። ብደርፊ ግን ኣብ 92 ኣብ ስቱድዮ ኣትየ ስለ ዝሓተምክዋ፣ በታ ደርፊ ኣሳጓ ወፂኣትኒ። ሕጂ እንታይ እያ ትብል ንሳ? ነዋሕ ደሓን ሕፅር ኣቢለ ክገልፀልካ። መሸሽ ዝበሃላ ሓማት ነይረናኒ። ሕጂ እንዳ ሓማይ ምስ ከድኩስ፣ እዚ ቆልዓ ቡን ዝሰቲ ከይኮን ቁለውሉ እንደ ኢለን። እቶም ሓማይ እዮም ከምኡ ዘለዉ። ሰበይቲ ከዓ ተሃክየን ግዲ ነይረን ኮይነ፣ ኣየ፣ እንታይ ገበረኩም? ካብ ሎሚ ዶ ቡን ክሰቲ ትደልዩ ኢለን፣ ትም ኢለን። ኣነ ግን ኣብታ ሽዓ ግዜ ቡን ቃሕ ኢላኒ ስለ ዝነበረት፣ ኣቦ፣ እዛ ጀበና ደኣ ኣብሎ ክብለላ ኢለ፣ ሃየስ ክወደ ኢለ። ጀበና፣ ወይ ጀበና፣ ኣቲ ከመይ ኢኺ ወይ ጀበና፣ ፈናጅል ገቢራ ዓይኒ ስና፣ ጭራ ብዕራይ ገራ ቀርኒ ብዓይና፣ ከም ሸይጣን ሓመዶ ሓደ እዝና፣ ኣፍላሓልና እምበር ደቂ ዘበን ንሳ ስብሕትና። ምስ በልኩ ሰብኣይ በትሪ ገርካ ስቐለለን እተን ሰበይቲ። ተስእ ኣይበልኩኹም ቀደም ምስ በልወን፣ ሓውሲ ኹራ ገይረን ሰበይቲ ከሽከሽ ምስ ኣበላ፣ እሞ ነዛ ቡን ከኣ ከይትዳሎ ክገብርልና እንታይ ኢለ እዮም? ሃየስ ክወደ ኢሎም። ወይ ቡን ትረኽብዮ ቡን መከራ፣ መቆጢ ሓፂን ገርካ ትድክራ፣ ንጾም ስንሳ ተስዕራ፣ ንበዓል ዊን ንሳ ተድፍራ፣ ዓለም ተታሒዛ ኢደ እግራ። መሸሽ ከመለኽ ዓይነየ ከመለኽ። መሸሽ ከመለኽ ዓይነየ ከመለኽ ኢለ ስለ ዝደረፍኩ፣ በዚኣ እታ ሳጓ ወፂኣትኒ። እቲ ከም ዝበልካ፣ መሸሽ መን እዩ ዝበልካ ሲ፣ በዛ ደርፊ እያ ዝያዳ። ግን ዓበይቲ ኣሕዋትና ክጭፍሩ ከለዉ ስለ ዝሰምዑ ነበርና፣ ብጨፈራ መልክዕ እያ ትግለጽ ነይራ ኣብቲ ቆልዑ ከለና። ሕጂ ካብኡ ተበጊሰ ኣነ ኸኣ ቁሩብ ህፍትም ኣቢለ ኣብ ሙዚቃ ሰሪዐ ኣብ ህዝቢ ዘርጊሐያ። የቐንየለይ። ኦኬ፣ ክንቅጽል ኢና ዕላልና። ስነ ጥበብ መዓስን ብኸመይን ኢኻ ኣቲኻዮ? እወ፣ ሕጂ ስነ ጥበብ ሲ፣ ኣይ ቲንክ ኣነስ ምሳኻ እዩ ዝፍጠር እየ ዝብል። ቆልዓ ከለኹ ኣትሒዘ፣ ዋላ በዓል ኣቦይ ክነግሩኒ ከለዉ፣ ከምዚ ትብል ነርካ ብንእሽተኻ። ሓደ መዓልቲ ኣብቲ ጎረቤትና መርዓ ነይሩሲ፣ ካበይ ኣምፅኤዮ? እቲ ሕጂ ኣቦይ ከምኡ ኢሎም ስሕቑ፣ ንዓይ እዚኣ ሰማዕኽዋ እምበር ንዓይ ከምኡ ክብል ኣይፍለጠንን እዩ። ኣቦይ ግን ዋላ እቶም ዓበይቲ ኣብቲ ድኹዒ ኣብቲ ደንቤና ኮይነ እግረይ ሰፋሕ እናበልኩ፣ ማእሲ ክንጸፍ ከሎ፣ ላምባ ክጠፍእ ከሎ፣ ኣቤት ሕኽትክት ዘሎ፣ ሕኽትክት እየ፣ ሕኽትክት እየ ኢለ እግረይ የሳፍሖ፣ ምስቲ ሓመድ ከም ዝሕውስ ኢለ፣ ሕኽትክት ኢሎም ሳጓ ንብለካ ነርና። ካብ ንእሽተኻ ኢኻ ተዛራባይ ከምኡ ይብሉኒ። ሕጂ ሲ ምሳኻ እዩ ዝፍጠር ባህላይ እየ ኣነስ። በል ሓንቲ ደርፊ ኣላ፣ ኣነን ተዓዘብትናን ምናልባት ክፈትዋ ክኾኑ፣ ኣነ እውን ብጣዕሚ እየ ዝፈትዋ። ለቲና። ለቲና ብዙሕ ግዜ ገሊጽናያ እንዲና። እዚኣ ኣኽሊሉ ተስፋጽዮን ሲ ዓርከይ እዩ ከም ሰብ። ሸሽ ዓርከይ ኢሉ ፈትወካ እንድየ፣ እስኪ ምሳኻ ትኸይድ ኣላ ሓንቲ ክገብረልካ ኢሉኒ። ዋ፣ ኣበይ እሞ ትገብሮ? ከምኡ ተገርካ ዳ ዕሩይ ኢለዮ። ሓን ኢልኒ፣ ነዊሕ ከማ ጸኒሑስ፣ ዋ፣ ከመይ ድዩ ዕጣንካ ደኣ ኣኽሊሉ? እንታይ እያ እታ ተባህልናያ ምስ በልኩዎስ፣ ወዲኤያ እኮ እየ ዘይናይ መርኻ፣ በል ደሓን ሕጂ ክድውለልካ ኢሉኒ። ከምታ ዝበለኻ ወዲኡ ሂብኒ፣ ኣብ እንዳ ይስሐቅ ስቱድዮ ሜጋ ሚክስ ኣብኣ ሰሪሕናያ። ኣኽሊሉ ባዕሉ እታ ደርፊ ተቐባላይ እዩ ከማን። ኮፍ ኢሉ ፍታ ስቱድዮ ከመይ ከም ትኸውን ከላ ቢሊ ሕጂ እንታይ እያ ዝብላ ንሱ ምስቲ ስታይል ናተይ ገይርዋ። ኣነ ዝፈትዋ እያ እውን ናይ ብሓቂ ለተ ብርሃን ሽማ ብሃገረሰብ ሕዳር ጽዮን ኣስመራ ምስ መጸሲ ኣብ ኣስመራ ተራእየት ልችን ገለን ኩሉ ዕሩይ ምስ ረኣየቶ ወይለከ መንግስቲ ሰማይ ኣትየ ኢላ ናብ ስድራኣ ምምላስ ኣብያ። ስድራኣ ኸዓ ክትመጽእ እያ ሎሚ ጽባሕ ክትመጽእ እያ ክብሉ ነዊሕ ግዜ። ደሓር ግን ክደልይዋ ነስመራ ምስ መጹ ኦሬዲ ስራሕ ኣትያ ኣብ እንዳ ሰብ እትዮማስ መን ሽምኪ ለተ ብርሃን ምስ በለቶም ነዊሕና ለቲና ኢልና ኣለና ግዜ ምጽኡ ምስ በልዋ ተመስገን ሽም ቀይረላ ንስኻ ሓጓስ ተሓጒሳ። ሕጂ ለቲና ተቐይራ ማለት እዩ። ሕጂ ንሳቶም ለተ ብርሃን ኢሎም ደልዩ ንስኻ ለቲና ኮይና ሲነማ ነዊሕ ግዜ ቀቲሎም ማለት እዩ። ሕጂ ኣኽሊሉ ስራሓ ማለት እዩ። እዛ ጋመይ ሃገረ ሰብ ዓዳ እዛ ሓፋር ድንን ዝልማዳ ኣብ ሕዳር ጽዮን ኣስመራ ነጊዳ ብኡ ገይራ ቀይራ መገዳ መጸት መጸት ክንብል ሓጊና ክትምለስ እያ ክንብል ከሪምና ብኡ ገይራ ኮፍ ኢላ ኣስመራ ከምዛ ዋዛ ዓመታ ቆጺራ እያ ትብል ገይርዋ እታ ኣዝማች እዚኣ። ሕጂ ስድራኣ ኸዓ ድሕሪ ክንደይ ክንሪኣ ንኽእል ኢና? ባህ ንኽብላ ቆሎና ቋጺርና፣ ለተብርሃን እንዳበልና ኮሊልና፣ ረኺብናያ ግን ዝገበርና ጌርና። እቲ ስማ ግዲ ነዊሕዎም፣ ለቲና ገይሮሞ ጨራሪሞም። ለተብርሃን ዝብላ ጸሊኣቶ፣ ሓድሽ ስማ ኣመና ፈትያቶ። ድሕሪ ሕጂ ለተብርሃን ዝበለኒ ጸላኢ ኢላ ኣውያ ምስ ረኸብዋ። ሽዑ ቅርንብ ዓይና ጽርብ ኣቢላቶ፣ እቲ ከንፈራ ጭርና ዓምሲላቶ፣ እቲ ገጻ ንበይኑ ጠሊኑ፣ ኢደ እግራ ጸሊም ከም ቀደሙ። እያ ትብል ደርፊ ጥዕምቲ እያ። ክሊፕ ገይረ እኳ ኣብ ኣሜሪካ ገለ ዘርጊሖማ ኣለዉ። ምስ ረኸብክዋ ደሓን ኣብዚ MTV ሚድያ፣ MTV ሚድያ። ኣብዚ ከምጽኤ እንተምዮ ክበየ ክንዝርግሓ ኢና። መሸሺኖ፣ መርሓባ። ብረኽ ኣለና። ግን ብዘይካ ደርፊ ካልእ እንታይ ትፍትን? ብዘይካ ክራርከ ካልእ እንታይ ትጻወት? መጀመርያ እኳ ጨፈራ እየ ዝፈልጥ። ጨፈራ ምስኡ ተተሓሒዙ ከዓ ሕክያ። ጆክ ማለት እዩ። ሕጂ ተባህለ ከም ዝተገብረ ዋላ ጓሰት ኮይና ከብቲ ሓለና ድዩ ኣብ እንዳ መርዑ ድዩ ጨፈራ፣ ሕክያት ንሕኪ። ሕጂ እዚ ተውህቦ እዩ። ኣነ ሕጂ ልዕሊ ኩሉ ንዓይ ሕክያ፣ እቲ ናተይ ህቡ ማለት ሕክያ እዩ። ሕጂ ጨፈራ ግን ፍጥር ክብል ከለኹ ጭራዋጣ ጻወት እየ። ጭራዋጣን ክራርን ከይከኣልኩ ከለኹ እየ ብጨፈራ ዓዲ ምሉእ ይሕድር ነይረ ማለት እዩ። ሕጂ እቲ ጨፈራ ያታ እዩ፣ ባህሊ እዩ። ብዙሕ ዓይነት ኣሎ ጨፈራ። ንኣብነት ኣሻዕ፣ ኣሻዕ ኣልመለ፣ ኣሻዕ ኣልመለ፣ ኣሻዕ ኣልመለ። ሰብ ከዓ ኣሻዕ ኣልመለ ብለካ ትቕበለካ ማለት እዩ። ኣብ እንዳ መርዑ ይኹን ኣብ መርዓ ኣብቲ ወጋሕታ ኣሻዕ ኣልመለ፣ ኣሻዕ ኣልመለ። እዚኣ ሓንቲ ጨፈራ ነብሳ ዝኸኣለት እያ። ውባ ስዮማየ፣ ስዮማየ ትብል፣ ስዮማየ ይብለካ ሰብ። ብዘይ ክንፊ ትኸይድ ደሊሎ፣ ስዮማየ፣ ብዘይ ዓዱ ዝኸብር መን ኣሎ? ንዕ ስዮማይ። ጨፈራ እዩ እዚ። ሓደ ወገን ከ፣ ኣብየት፣ ኣብየት እወ፣ ትብልካ። ኣብየት፣ ኣብየት እወ፣ ይቕበለካ ሰብ። ዓዲ ኒለ ሓዲረ ገደና፣ ኣብየት፣ ኣብየት እወ፣ ኩሉ ኣለዎ ተቐባላይካ። ሰበይቲ ኢለ ሓቒፈያ ጋውና፣ ኣብየት፣ ኣብየት እወ፣ ተቐባላይ። ርኢ ተበልክዋ ጨጓር ኮይና፣ ኣብየት፣ ኣብየት እወ፣ ጻሕሊ ኒለ ሰኽቲ ተሽክና፣ ኣብየት፣ ኣብየት እወ፣ ኣብ ሸውዓተ ልበይ ተበቲና። ሕጂ እቲ ሰብ ውግሕ ከምዚ ኢለ ዘጉሕ ነይረ ማለት፣ መዓት ጨፈራታት ከምኡታት ዘሎ ቋንቋ ማለት እዩ። ሕጂ ለሚነ፣ ለሚነ ትብል ሽሕ ዓይነት ጨፈራ እዩ ዘሎ። ከከም ጣዕመካ ማለት እዩ። ሕጂ እዚ እቲ ተፈታውን ያታውን ናይ ሃገረሰብ ዘዕበየና ማለት እዩ። ሕጂ ኣነ ሕጂ ቀዳማይ ተውህበይ ጨፈራ እዩ። ነጸላ ዕጡቕኻ ምሕሸ ትብል ሰዶ ብልኻ ትጅምር። ኣብ ጨፈራ እንድሕር ምሕሸ ኮይኑ፣ ኣብ ኣውሎ ኸዓ ማሰ ትብል። ኣብ መልቀስ ከዓ ወየ ትብል። ሕጂ ቦታትና ሓያላት እዮም ነይሮም። ሕጂ ቦይ ኣቦይ ናብ ሓጎይን ጭፍሩ ተባህለ ብሉ ስለ ዝነበሩ፣ ሕጂ ውርሻ እየ ዝብሎ ዝኽእል ካብ ጭልፋ ናይ ገዛና እዩ። ሕጂ ቁሩብ ሓወይ እውን ደራሲ ኣሎ ጎይትኦም ጊለ። ሕጂ ናይ ገዛና እዩ እቲ ኣርት ግን፣ ከም ኣቶም እኳ ዘይኮንናሲ፣ ንእሽተይ ዓቕምና ምሳይ ስለ ተፈጥረስ ባዕሉ ደፍኣኒ። መስገን ፈጣሪ ከዓ በቲ ዝጀመርኩ ከዓ ስጋብ ሕጂ ጽቡቕ ኣለኹ። ብኡ ናብራይ ንደቀይ ንዕብየ ማለት ይመርሕ ማለት እዩ። መሸሽ በዓል ሓዳር ኢኻ? ብርግእ ተባዕታይ ሰኽሰኽ ዝብል ክልተ ሓዳር እምበር። ክንደይ ቆልዑ ከለውኻ? ወላሂ እዚኣ እኳ ተገሊጻ ነይራ እንድያ ዘይቀልዓለም ሓይለ ምብራቕ ቅድሚ ሕጂ ቀለም ጥይቕ ኣግቢሩንስ፣ ኣበይ ቀሺ ስፍሃ ኣብ ዓድና ሲ ብጭሕሚ ኣፎም ኣይትረአን እያ። ጥልያን ኢልዎም ቀሺ ኣብየት ኣበላ ኣፍካ ሃባባ ንኽርእየካ ኢሎም እተን ቀሺ ኸኣ። እዚ ኸኣ ዩቱብ መገንጽል ኣብኡ ኣለካ። እንታይ ሕጂ ክደግሞ ኣይደልን ኣነ። ዳዕራግ ዓርብ። ሓይልኻ ኣብ ስራሕ እዩ። እዚ ኢለ ስለ ዝኾንኩ ቅድሚ ሕጂ ሲ፣ እምበር ዩቱብ ገንጺልካ ጥራይ። ኣብኡ ኣሎ። ዕሩይ እዩ። ሕራይ። ኣብ ካልእ ክንኣቱ። ኦኬ። መሸሽ ፍቕሪ ከመይ ትገልጾ? ፍቕሪ ጥዑም። ናይ ሎሚ ፍቕሪ ዶ ናይ ቀደም ፍቕሪ? እስከ ካብ ፍቕራዊ ህይወትካ ገለ በለና። እንታይ ድዩ? እዚ ናይ ሎሚ ፍቕሪ እኳ ከምዚ ክብሎ ኣይክእልን እየ። እቶም ተዋስእዎ ወይ እቶም ኣብኡ ዘለዉ ክገልጽዎ ይኽእሉ። በቲ ናይ ቀደም ክገልጾ ከለኹ ኣነ ግን ኣነ ንእሽተይ ጓሳ ከለኹ ማለት እዩ፣ ምስ ሓንቲ ጎረቤትና ከብቲ ብሓደ ንውዕል ገለ ፍቕሪ በየን መጸካ ኣይትፈልጦን ኢኻ፣ እንዳጉበዝካ ምስ ከድካ ትፋቶ። ትናፍቕ ኣዋቃ ትረኽባ፣ መዓስ እያ ትወግሕ ትብል ክትሪኣ ገለ መለ። ሕጂ ሓሉፍ ሓሊፈ እንዳ ደሓር እንዳ ምስኣ ፍቕሪ፣ ኣነ ይፈልጦን እየ፣ ግን ፍቕሪ ይሕዝኒ ኣሎ ማለት እዩ። ሽዑ ግዜ እንታይ ይገብር? ገዛ ምስ ኣተናስ፣ ኣብቲ ገዛ ካብ ከብቲ ክንኣቱ ከለና ካብ በረኻስ፣ ጽሒፈ ደብዳቤ ቢሮ ሒዘ ወፊረ ብስነ ስርዓት ንእሽተይ ጽሕፍ ጽሕፍ ኣቢለስ፣ ተዘይወፊራ ማለት እየ። ተወፊራ ምሳይ ኣላ። ኣብ ገዛ ተውዒላ ነዛ ወረቐት ጽሕፍ ጽሕፍ ኣቢለ፣ ዕጽፍ ኣቢለ ኣብታ እዝኒ ናይታ ኣድጎም ኣብኣ ወትፋ። ንሳ ኸኣ ነቲ ኣድጊ ምስ መጸ ኸኣ ነታ እዝኒ ናይ ከምዛ ውስጣ ኣብኣ ፈቲሻ ትረኽባ። ብኸምኡ ይገልጸላ። እንድሕር፣ ጎረቤትና እያ፣ ነጸላ መንደቕ እያ። እንድሕር ነታ ደብዳቤ፣ ክትምልሰለይ ኣይትኽእልን እያ ሽዑ። መጨረሽታ ኸኣ ሓደ ሓደ ግዜ ኸኣ እንታይ ትገብር? ዋ፣ ዘይሕሰብ የለን። ፍቕሪ ማዕረ ክንደይ ሓያል ምዃኑ። ቀትሪ ስልኪ ዘለካ ክዳን ትሰጥሓሉ። ኣንዊሐ ካብ ገዛና ናብ ገዝኦም፣ ሂበያ። ምስ ወፈሩ ስድራና ገለ ኣሲርናያ። ሕጂ ክንራኸብ እንድሕር ደሊና፣ ነታ ገዛና ዘላ ስልኪ በትሪ ገይረ ይወቕዓ፣ ብኣ ከይዳ ትነቕነቕ፣ ንሳ ምሉቕ ኢላ ትወጽእ፣ ኣብኡ ንዕልል። ሕጂ ሲ ማዕረ ክንደይ እቲ ፍቕሪ ሓያል ምዃኑ ሲ ከመይ ጌርና ኢና ከምኡ ተጣቢብና ከምኡ ንገብር እና ንራኸብ ዘለና ዝገርመኒ ኣነ ማለት እዩ። ኦኬ መሸሽኖ፣ ብዛዕባ ፍቕሪ ድርሰት፣ እቲ ደርፊ ናትካ ኩሉ ምስ ድርሰት ዝተኣሳሰረ እዩ። ደረፍካዮ እንተሎ? ሕጂ ብዛዕባ ፍቕሪ ሓንቲ ደርፊ ኣላ። ካብኡ ካብታ ሃገረሰብ ከይወፃና ዓውዲ ማለት ከምዚኣ ዓውዲ ከምዛ እዚኣ ኣለና ቴብል እዚኣ። ሕጂ መኼዳ ዓውዲ እኽሊ ኣብኣ ክትገብር ኣብ ፅፉፍ ኮይኑ ክወፅልካ እቲ እኽሊ ስገም ይኹን ስርናይ ጣፍ ይኹን መሸላ ኣብዚኣ ትኽየድ። ኣነ ዓውዲ እንዳካየድኩ ንሳ ከዓ ኣብቲ ወሰን ግራት ከዓ ገደና ኣሎ ዝበሃል ኣብኡ ትዓፅድ። ሕጂ ንዓኣ ንሳን ቁናኣን ገለ ዓይነት በቃ እንታ መርዓት ምስ ረኣኹ ሕጂ ብደርፊ ገይረ እቲ ናይ ሃገረሰብ ብደርፊ ከም ዝግለጽ ኣቲ ወለባይ ወለባይ ወለላ ከም መዓር ገርህን ከላይ ልባ ዝመኼዳ ሎሚ ወዲእን ዓልጋይ ኣሲን ጸባ። ንስኻ ቁሊሕ ብሊሕ ትብለና ኣብኣ ገጸይ ከም ደርፊ ኣለኹስ ኦልሬዲ፣ ብዓይና ስለ ተቐላለጽና ዝተረዲእዋ ኣሎ። ሕጂ እንታይ ይብላ ኣነ ብደርፊ ገይረ? ገና ድዩ ዘሎ ዓጺድ ትጎርእኽየ ክሓጋግዘኪ ክዓመም መሳኽየ ኣጋውል እንድዒ ጸያቕ ማዕጺድ ብባሕሪ ሻማ እምበር ክንብሎ ስጋብ ጸላም ዘብሪ ዓስበይ ስዕላል እዩ ዓይነይ ተደራሪ ኢለ ከይደ ሕውስ ኢለ ማለት እዩ። ሓሻካ ኢልሃኒ ሓሻካ እባ ኣይትበልኒ ሓይለይ ብምሉኡ ናባኽን ማኻን እዩ ደፋፊእኒ። ሓሻካ እባ ኣይትበልኒ ሓይለይ ብምሉኡ ናባኽን ማኻን እዩ ደፋፊእኒ። ኣላ ኣብዚኣ DVD እዚኣ 14 DVD፣ ዘርጊሐየን እዚኣ 14 ደርፍታት ዝሓዘት እያ እዛ DVD እዚኣ። ሕጂ ማስተር ገይረ ሰሪሐ ገንዘበይ ኣምሊሰስ፣ መሕፀብ ክዳን ከማን የትርፍ ነይረ። ሕጂ ግን ኣብ መገዲ ዝወግሑ ዝብኢ ኮይንና ዩቱብ ትበሃል ሰበይቲ ቀዲማሃና ክንሸጦ ይከኣልና። ክንልወጦ ይከኣልና። ክንልወጦ ይከኣልና። ምስ ገንዘብና ዘጥፋናዮ፣ ተገለጽኮ ትርጉም የብሉን። ብዙሕ ገንዘብ የጥፍየላ እዚኣ። ግን ምስ ክንደይ ጻዕርታቱ፣ ምስ ክንደይ ወናማት ሳዕሳዕቲ፣ ምስ ክንደይ ዳይሬክተር ሰኣልትን፣ ምስ ኩሉ ጻዕርታት ሒዘያ ኮፍ ኢለ ኣለኹ። ሕጂ ግን እዛ MTE ሚድያ ኣብዚ ሆላንድ ምህላዋ ልዕሊ ኩሉ ከስባን እየ። ምስኦም ተተሓሒዘ ከዓ ቃል ይኣቱ በብሓደ ኣብዚኣ ዘለዋ ኣብ ዝኾነ መናሰባ ማለት እዩ። ከምዚ በዓል ገለ ክህሉ ከሎ ኣብ ዋላ ወርሒ ድሕሪ ክልተ ወርሒ ኩለን በብሓደ ኣብዚኣ ቻነል እዚኣ ክዝርግሐን ምዃነይ ቃል ይኣቱ። ዕድመን ጥዕና ጥራይ እምበር ካልእ ስራሓት እውን ክንሰርሕ ኢና። ብሕጂ እንድሕር ሰኣላይ ከምዚ ናታትኩም ተረኺቡ ደኣ ዕሩይ እዩ። ኩሉ ኣብ ኢድና ዘሎ ሰይጣን ኣይከኣሎ እዩ፣ ወዲ ዓራግ ዓርከይ። ኦኬ። መሸሽ ሓንቲ ዕላል ሰሚዕና። ኦኬ። ኣብዛ ትቕመጣ ዘለኻ ዓዲ ብሮተርዳም ማለት እዩ። እስከ ገለ በለና ብዛዕባ ጽላል ገሊኣ። እዚኣ ኣነ እስኻ ከለኻ ዝበለና ዓርክና እንዲኻ። እዚ ደኣ ናይ ኮይኑ፣ ንዕላል፣ እንዳጨረብና ዘዕለልና፣ ንመስኻ እንታይ ኢሉ፣ እሱን ገርለይ እንተ ጉዲልካ ኣላ፣ ኩሉ ኣልጋ። ኩሉ ሓደ ኢና። ኖ፣ ኖ፣ እቲ ወዲ ሲ ዓርክና እንዲዩ፣ ምሳና እዩ መዋዕልትና ኣብዚ ባርዳስ፣ ዕልል ሓቂ ሓሸ ካልኣይ ገዛና እዩ እቲ ገዛ። ፈተውትኻ ትረኽበሉ ስለ ዝኾነ፣ ሕጂ ንዕልል ነርና ገለ መለስ፣ ሕጂ ከምዚ ማስያ እዩ ሓሲብዋ ዝኾነ፣ ተዛረባይ እቲ ወዲ ብዘይቀልዓለም። መሸሽ ዓርከይ፣ መቸም ሰብ ክፈትወኪ መዓት እዩ፣ እንካ እታ ኢኻ ትሰቲ ገለ ኢልኒ። እንታይ እሞ ንሕና ካብ ቢራ ሓሊፍና እንታይ ክንሰቲ ኢልና ሕጂ ገለ መለ ኢለ፣ እንካስ ክስተ ኢሉ ቢራ ኣምፂእለይ ሲ። ብጣዕሚ ግን ኣነ ዝገርመኒ ሲ፣ ዋ፣ ዕድለኛ ኢኻ እምበር፣ ጸጋ ትምህርቲ ይብልካን። ዋ፣ እታ ቢሮ ብኻ ተሪፋሃኒ እኮ ኢኻ ትብል። ጸጋ ትምህርቲ ይብልካን። ጸጋ ፖለቲካ እውን የብልካን። ኪድ፣ ዓዳ ኮይለ። ፖለቲካ ደኣ ምናልባት ማዕረ ማዕረ ንኸውን ንኽእል ኢና። እንታይ ደኣ ኮንካ ኢለዮ ስሒቑ። ዝብለካ ኣሎ ዶ ኮንዶ? ኣነሲ ግን ልዕሊ ኩሉ እንታይ ኣትዩካ? ጸጋ ሰብ ስለ ዘለካስ። ምኽንያቱ ኢሉኒ፣ ሕጂ እቲ ዘረባ ትግርኛ ምርኣይ። ኣብ መቐለ ዝሃረመት ማይ ኣብዚኣ ኢኻ ጽላልካ ትዝርግሕ። ኩሉ ሰብ ይፈላጥ ኢኻ ማለት እዩ። ሕጂ እዚ ሓደ ሓደ ትግርኛ ከምዚ ዕላል ዝመጽእ እዩ። ግን መስጎኒ ከዓ ልዕሊ ኩሉ ከዓ ጸጋ ሰብ ክህልወካ ከዓ እቲ ዝዓበየ ሃብቲ እዩ። ናተይ ከዓ ብዘይቀልዓለም ከዓ ንሳ እያ። ብእውነት ሓቂ ዋላ ዓይነይ ሰም ኣቢለ ሓሲበ ከማን ጸላእ ኣለኒ ኣይብልኒ። ምክንያቱ፣ ሰብኣይ በትሪ ተማላእ ኢሎሞ ሲ፣ እንታይ ክዓብሰለይ? ከይወቕዑኒ ኣይወቅዕን እየ። እንድሕሪ ወቒዖምኒ ከዓ ኣይትስእን እየ ኢሉ። ሕጂ እዚ በትሪ፣ በትሪ ተድልየኒ። ኣየድልየኒ ንዓይ ከዓ ከማይ። ጸላኢና ሰብ ይጽላእዮ፣ ሰብ ክፈትወካ ከዓ ዓብዪ ሃብቲ እዩ ማለት እየ። ክቡራት ተኸታተልትና፣ ኣብዚኣ ደርፊ ናይ መሸሽ 14 ቪድዮ ኣለዋ፣ ሓደሽቲ ዘውፅአን ማለት እዩ። ኣብ MT ሜድያ ክንዝርግሐን ምዃንና ብኽብሪ ንዕድም። በብግዜን ክንዝርግሐን ኢና። ኣብ ክሳይ ስለ ዘላ፣ ኣብ DVD ስለ ዘላ፣ ናብ ኖርማል ቀይርና ክንዝርግሐን ምዃንና ንፈቱ። ያ፣ 14 ደርፍታት ኣለዋ። ሕራይ መሸሽ ነው። ሓንቲ ሕቶ ኣላ ኣብዚኣ ዝመጠርኳ። ኦኬ። ብዘይካ ደርፊ ተዋስኦ ገለ ርእየልካ ኣለኹ። ዕጣነይ እንዲኹ፣ እዛ ተዋስኦ ስማዕ እስኪ። ሰብኣይ ሲ፣ ኣይትሙትኒ፣ ሰበይቶም መይታቶም። እዋ። ሕጂ በቃ ዝን ይብሉ፣ ከምዚ ሕጂስ እቶም ደቆም፣ እንታይ ሰብኣይ ደኣ እንታይ ኮይኑ ኢሎም ዝቐረቡ ተቐረቡ፣ በቃ የቀባጥሩ ድማ ዋላ ሓንቲ ዘይሕጎስ። ሕጂ ሓደ ካብቶም ደቆም ኣቦ ኢሎም፣ ሰበይቲ ደሊኻ ኣይትኾን፣ ሰበይቲ ተምፂእናልካስ ትኽእል ዶ ኢሎሞ። ትኽእል፣ ነዚ ብድቁስካ ዝግበር ኢሎም። ሕጂ ምውሳእ ደኣ ከምቶም ክኢላኻት ደኣ ኣይነመቅሮን እምበር፣ እንዳ ጓል ዲኹም እንዳ ወዲ፣ ኣብ ኩሉ ኢድና ንወዲ ከም ዝበሃል፣ ኣብ ኩሉ ዝነጥፍ። ኣብዚኣ ንኣብነት ተማሊአልኩም ኣለኹ እዚኣ። እዚ VCR ኮይኑ ናይ ቀደም ካሴት ቪድዮ እዩ። ብ97 ጀርመን ማንሃይም ዝቕመጥ ሃፍተ ገብራይ ዘርጊሕዋ። ኣብ ዝኾነ ገዛ ኣትያ እያ እዚኣ። ድራማ ኣሎ፣ እዚ ኮመዲ፣ ሓፀርቲ ሓፀርቲ ኮመዲ ባዕለይ ዝደረስክዎ። ኣፀደ መስፍን ከዓ ጉዕመሽ ደሪሳ ዝሃበኒ ሓንቲ ኣላ። ንሳ ተዋሳኢት፣ ነጭ ፍስሃጽዮን ተዋሳኢት፣ መሓሪ ገብረኣብ ዘለዎ፣ ኣነ ራብዓዮም ኮይነ ብጣዕሚ ኬፍ ዘለዎ ድራማታት ኣለዎ ኣብዚ። ኦኬ፣ ብዙሓት ስነ ጥበባውያን እዮም ዘለዋ። ዘለዋ እዚኣ። ሕጂ ፎር ኤግዛምፕል ካብዚኣ ከም ሕክያ እያ ነይራ ሲ ናብ ደሓሪ ሓሲበ ብዓይነት ድራማ ኮመዲ ብዓይነት ኣቕሪበያ። እንታይ ኣነሳ ትብል? ሰበይቲ ሲ፣ ሰብኣያ ማለት ሲ፣ ከምኡ ኣብዚኣ ይኮነ ጀሚረያ ዘሎ እዩ። ብድሕሪ ሰብኣያስ ውሽማ ለሚዳ። ውሽማ ምስ ለመደት ሰብኣይ ጎረባብቲ፣ ባህ ይብልህና ሰበይትኻ፣ ሓደ ሰብኣይ ድሕሪኻ መን ትበሃል? ከምዚኣ መሰለ ዓርከይ እንድዩ። እሞ ድሕሪኻ ኣቱ ኣለዉ። ተጠንቀቕ ኢሉ ሓበሬታ ምስ መጾ፣ ምጽ ኢሉ ይገይሽ ኣለኹ። ምሕዳር እዩ ሰላ ንስኻ ነቲ ውሽማ ደዊላ ፀዊዓቶ። ሕጂ ደዊላ ምስ ፀውዓቶ ሰብኣይ ሰዓቱ ሓልዩ ተመሊሱ መፅእ ተበለ። ክልተ ቢራ ወሪዶም ክሰትዩ ከለዉ ኣብዚኣ ብድራ ዓይነት ኮሜዲ ተሰሪሓ ኣላ። ክሰትዩ ፀኒሖም ኳሕኳሕ ተበለ። ኣነ ሕጂ ዝዋሳእ ኣብ ሰብኣይ ውሽማ ኮይነ ኣትየ። መሕበኢ ጭንቕ ምስ በለት እንታይ ኢና ንገብሮ ክነጥር በዚ ፊነ ሰብ ናበይ ክትነጥር ዝገደደ ምሰልሀኒ። ንዓስካ ሓንሳብ ሓንሳብ ኢላ ከምዚ መጋረጃ እንተልካ በዚ ኣርማድዮ ነይሩ ክዳውንቲ ዓጠጥ ዝበለ ናይ ሰበይቱ ኣብቲ መንጎ ኮፍ ኢለ ክዚኣ ኢለ ኣብኣ ተሓቢአ። ሕጂ ውፅእ ኢለ እንታይ ደኣ እዚ ክልተ ጥርሙዝ ቢራ ይብላስ፣ ዋዕ እታ ዘረባ ረኺበ ኢልካ ዲኻ? እንታይ እሞ ክልተ ቢራ ደኣ መሓዙትና ካልእ ይሽለማን ይኽደና፣ ንዓ ንስኻ በዘን ክልተ ቢራ ትዛረብ። ምኽንያቱ ካብ ፍርሒ ዝመፀ እዩ ዘረባ የምፅኣቶ። ክትቅላዕ ግዲ ኢልዋ ኮይኑ ሲ ኣነ በዛ ሓንቲ ክዳን እንኹልካ መሓዙተይ መዓልቲ ክደን እዚ ክዳን የብልክን ንዒ ስሕብ ኣቢሉ ናብቲ እንዳ ክዳውንቲ ወሲዱ ነቲ ሓንቲ ክዳን ስሕብ፣ እዚ በዓል ቅዱስ ዮሓንስ ዝገዛእኩልኪ፣ እዚ ልደት ዝገዛእኩልኪ፣ ፋስጋ ክብል ከሎ ኣብዚኣ ኮፍ ኢለ ፀኒሐ ሰላም በርሀ፣ እዚ ከዓ ፋስጋ ዝገዛእኩልኪ። ሕጂ እዚ ደሪሰስ ኣብዚ ኣሎ፣ ግን በቲ ናይ ቀደም ኣሰኣእላ ቁሩብ ድኽም ክብል ይኽእል እዩ። ግን ድሕር ክኢለኩም ኣረኪበኩም ኣለኹም፣ ዝገበርኩም ገርኩም ናብ ህዝቢ ክተቕርብዎ ብትሕትና ይሓትት ማለት እዩ። ሕጂ ባዕለይ ከዓ እዩ ተዋሳኣይ። ሕጂ እዛ ቤላ እታ ደርፍታተይ ኣለዋ ናይ ቀደም፣ ድራማ ከዓ ከምኡ ኣለዋ። ስለዚ እቲ ኣብቲ ዓውዲ እንድሕር ኣቲኻሲ ናይ ግድን ኢኻ እቲ ተውህቦ ስለ ዘሎ ሓይሊ ኣምላኽ ኣብ ኩሉ ይሳተፍ ይኽእል እየ፣ ፀገም የብለይ ማለት እዩ። ቁርሲ በል ቁረሰና መሸሽ። እንታይ እቲ ብሩኽ ኣውደ ዓመት ይግበረልና። ብሩኽ ቅዱስ ዮሃንስ ናብ መስቀል ብሰላም የብፅሓና። ንዓመታ ከምዚ ሕጂ ከይሸረፈ ከይጎረፈ ብሰላም የፅናሓና። ብጥዕና ብሰላም ብራህዋ ብቕሳነት የፅናሓና። ሓደ ዓርክና ኣሎ ወደንበይ ዝኾነ ጀርመን ሲ እንታይ ኢሉ ጸሎት ቁረሰልና ኢልና ከምዚ ሕጂ ብኣም ከይደ ነረስ እንታይ ኢሉ ጸሎት ገይሩ መስለካ? እቲ ትሰምዕ ኢኻ ካብ ዕላል ኢሉካ፣ ለባማት ኣጥፊኻ ዓሽ ብዝሓልና ነዘም ዓዲ ኣይተጉርሓዮም ከይጉሕፉና ደቆም ኣይተብክዮም ክልተ ሻዕ ከየዛርቡና ኢሉ። ሕጂ ኸ ብሩኽ ቅዱስ ግበረልና። ነዘም ዓዲ ኸ ሽሻይ መብዛሕዮ ከም ዝበሎ ብሩኽ ቅዱስ ግበረልና። ኣብ ዓለም እግዚኣብሔር ተኽኢሉ እኳ ጸጽቡቑ ጥራይ ምግባር ዋላ ኣብ ንእስነት፣ ዋላ ኣብ ንእስነትካ ጽቡቕ ምግባር ሲ ናብ ደቅኻ ኢኻ ዝሓልፍ። ኣቦታትና ጽቡቕ ስለ ዝገብሩ ዝነበሩ ንሕና ጽቡቕ ኣለና። ሕጂ ንኣብነት ሓደ ሲ እንታይ ከጋጥምተኒ ኢሉኒ ነገር ዋላ ክላኸፈኒ ደልዩ ይኸውን። ኣነ ኸዓ ዘመድ ይመሲልካኒ ኢለ እምበር መነዲኻ ጠሚትኳ ምባል ድሕልካስ ወይ ክወቕዓካ ወይ ክትወቕዕ ኢኻ። ሕጂ ብዝተኸኣለ ሰላም ጌርካ ምኻድ ጽቡቕ ሰብ ብሩኽ፣ እዚ ብሩኽ እዚ ተይሉካ እታ መንግስቲ ሰማይን ገሃነመ እሳትን ዝበሃል ንሳ እያ። ኣብ መሬት ከለኻ እንድሕር ብሩኽ ተባሂልካ ኣብ ሰማይ እውን ሓንቲ ጸገም የብልካን ማለት እዩ። ሕጂ ንኣብነት፣ ምርቓ ይብለኒ ሓወቦይሲ መርገምን ምርቓን ይበጽሕ እዩ። እየ ተይሉካ ሰብ ሕማቕ እዩ ዝወደይ። እቲ ንምርቐካ ኸ ኣብፅሓልካ ዝበፅሕን ዘይበፅሕን ከይመንገድካ ትፈልጦ ብለኒ። ደርሆ 12 ትጫጭሕ። ደርሆ ግን ፀይቂ ስለ ዝኾነ ስራሓ ኣብዛ ፈናጅል መሊአን ከላ ነፊራ መፅያ ግብ ድፍን ፃዕዳ ኣንሶላ ተረኺባ ኸዓ ኣብኣ ትሓርቕ ፅይቐልካ። ንኹሉ ነገር ደርሆ የህ ከት ተበንቆሲ ተኾስተራ ክትብለን ደርሆ ሓደ ለይፋ ይወስዳ፣ ሓደ ከብቲ ፀቕጣ፣ ላም ትረግፃ። ሕጂ ደርሆ ዋላ ሓንቲ ደንበይ ትመልእን እያ ብለኒ። ላም ግን ሓንቲ ትወልድ። ፀባኣ ሰቲኻ ሽሕ ይኹና ስለ ትብላ ደንበ ትመልእ። ምርቓን መርገምን ከም ዝበፅሕ በዚ ይፍለጦ በርሀ ወደይ ኢልኒ። ሕራይ በዚ ናይ ደርሆ እንድሕር መፂና ኸዓ ደርሆ ሲ ከት ሸይጣን ስለ ትብላ ወይለ ሸይጣን ዝበሃል ባ ዘመድ ኣለኒ እዩ ክደልዮ ከይድ ኣለኒስ ንበረኻ ከይዳ ሸይጣን ክትደሊ ኣብኡ ደርሆ ዓወን ዓወን ክትብል ሸይጣን ንረኽባ። እንታይ ዝኾንኪ ኢኺ? ኣነ ደርሆ በሃል። ኣበይ ትነብሪ? ዓዲ ምስ ህዝቢ እየ። ምንታይ ደኣ ኣምፂእኩ ናብዚ? ዘመደይ ኣለኒ ክደሊ። መን ደኣ ብልዎ ዘመድ ክተበላ ሸይጣን ወዲ ኣይተኸ ይብል ሕጂ ሸይጣን ከ። እስኺ ደኣ ከመይ ጌርክን ሸይጣን ዘመዱ ትኾነ? ኣነ እወ ኣነ ንሸይጣን ዘመዱ ብኸመይ ዝብል ለባ ፃዕዳ ኣንሶላ ተሪኤ ኣብታ ማእኸላ ሓሪድ ልምፅ ሕራይ ገበርኪ ፈናጅል ተቐሪበን ምስ ረኣ 12 ፍንጃል ተቐሪበን ነጢረ ማእኸለን ሓሸውሸው የብለን። ወይለከ ካልእ ኸ ካልእ ኸ እኽሊ ተረኺቦም ዝሓመድ ሕውስ እዚ ኸዳ መዓስ ሓፍተይ ባ ዘመደይ ኮንክ እንታይ ዳ ሓፍተይ ኢልዋ በሃል። ሕጂ እዚ እዛ ደርሆ ካብ ኣምፃና ማለት እዩ። ክትደግምኒ ዶ ሽኮሪና? ሕጂ እቲ መርገም ከጥ የጥፍእኺ ሸይጣን ስለ ትብላስ፣ ማዕረ ሸይጣን ዝበሃል ዘመድ ኣለኒ ኢላ ከይዳ ክትደሊ ይበሃል። ሕጂ ከምታት ሕክያት መዓት ዘለና ግን ዝኾነ መናሰባ ክርከብ ከሎ፣ ሃባ ክንደግመካ ዓርከይ። ሕጂ ዕድመን ጥዕናን ጥራይ እምበር መዓት ኣለና። ኣብ ዝኾነ ግዜ ክነምፅኦ ኢና። እዛ ዌብሳይት እዚኣ ከዓ ኣብ ሓደ ዓዲ ስለ ዘለና ፀገም የለን። ኣብ ኩሉ ሻዕ ካብ ሕጂ ምሳኻትኩም ብሓደ ኢና እየ ዝብል ዘለኹ። ንስኺ ግዳይ መረን ተምፅኢ። እሺ፣ መሸሺኖ። መደብና ናብ መወዲ እዩ። ኦኬ። ኣብ መወዳእታ ትብሎ ተሊካ? እሱ ደኣ ኣነ ዝብሎ ይብለይን። ዕድመን ጥዕናን ይሃበና፣ ርሑስ ኣውደ ዓመት ይግበረልና። ኣሜን። ሎሚ ቅዱስ ዮሃንስ እዩ። ቅዱስ ዮሃንስ ሎሚ ምሸት ሆየ፣ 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 እስኪ በሉ ድሓን። ሆየ። ሆየ፣ ሆየ፣ ሆየ። ሆየ። ሆየ፣ ሆየ። ሆየ። ሆየ ዘይበሉ ሆየ። ዓመት ይማህለሉ። ሆየ። ሆየ ዝበልና ሆየ። ዓመት ይድገመና። ሆየ። ኣባ ብርሃን ዓጓ ሆየ። ክጎይ ተጎጓ። ሆየ። ኣባ ብርሃን ጢጡ ሆየ። ክጎይ ጠሪጡ። ሆየ። በቲ ጎቦ ጎቦ ሆየ። ኣብቲ ደርሆ ነቆ ሆየ። ትውቃዕ መሰንቆ። ሆየ። ሆየቲ ሆየቲ ሆየ። ደብሪ መኣዊቲ ሆየ። እንተ ለይቲ ለይቲ ሆየ። ትውቃዕ ሰበይቲ ሆየ። እንተ ሰዓት ሰዓት ሆየ። ትሰዓምታ መርዓት። ሆየ። ሆየ ሆየ። ሆየ። ሆየ ሆየ ሆየ። ሆየ። ሆየ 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 ኣንበሳ ጉሸየ ሆየ ኣብቲ ባይቶ ምስ በጻሕካ። ሕጂ እዚ ነዊሕ እዩ፣ እዚ መዓት ከም ጨፈራ ዓይነት እዩ። ሆየ ሆየ ሲ፣ ከም ዝብለካ ኣለኹ ቋንቋ እናቀያየርካ መዓት ኣሎ፣ ዋላ ናይ ጓሶት ቋንቋ ኣሎ። ሕጂ እዚ እቲ ባህሊ፣ ንሕና ክቡር ባህሊ ስለ ዘለና ብኸምዚ ቅዱስ ዮሃንስ ወጋሕ ትበል ለይቲ ጓይላ ንፃወት ንሓድር ሆየ ኢልና ነታ ዓዲ ምስ ኮለልናያ ማለት እዩ። ልች ሽግ ወሊዕኻ። ሕጂ፣ ኣብዚ ጓቑመን ሕጂ ኸዓ ኣብ ሩባ ክትሕምብስ ንሳተን እተን መርዑ ናይቲ ዓዲ ተኳሓሒለን፣ ክሕምብሳ ንስኻ ምስአን ተቃፂኻ ነንሕዲኻ ሕልኮ ኣሎ ክትገጥም መን ሓያል ክትብል ንሳተን ከዓ ወዲ እከለ ሓያል ኣውዲቑ ወይለን ንዓኻ ክመርፃኻ ንሰን ከዓ ጓል እከለ ክትፅቡቕ ክትመርፅ። ሕጂ እቲ ባህሊ ናይ ቀደም ፍሉይ ነይሩ። ዳርጋ ኣነ እውን ብዙሕ ኣየርከብናሉን ግን ቆቁሩብ ይዝክረኒ ማለት እየ። ክቡር ባህሪ እዩ ዘለና። ርሑስ ኣውደ ዓመት ይግበረልና። እዚ ናይ ሸዊት ናይ ገልገለ መስቀል ይበሃል። ሕጂ ኣብ ዓድና ክፍተወካ መዓት እዩ። ደስ ዝብለካ ዋርሕን፣ ካብ ሕጂ ምሉእ ቀውዒ ሸዊት ኣጆኹም ቆልዑ ባሎም ቃጆ ልቂዑ መዓት ኣሎ። ኣጆኹም ኣንስቲ ፃዕዳ ጣፍ ለወስቲ ከምቲ ዓንተ ኾየ ዝበልኩኻ እሕድር ኢና ነብላ ነርና። ሕጂ መዓት እዩ ናይ ቀደም ናይ ኣቦታት ዘጽንሕዎ፣ እዩ ኸዓ እዚ። ስለዚ እዚ ዘሎ ወለዶ ኸዓ ካብዚ ለባማት ጽሒፎም ኣለዉ። ንዕኡ ገንጺሉ ኣንቢቡ ኣብ ዩቱብ እውን ስለ ዝወርድ እቲ ባህልና ክጠፍእ የብሉን፣ ክዕንብብ ኣለዎ። የቐንየልና ከም ዝገርኩም እዚ ህዝቢ ዘራኸብኩምና ደጊመ ክመስግን እደሊ። ንዓመታ ከምዚ ሕጂ ብሰላም የጽናሕና። ቴንክ ዩ። ሕራይ ናይ መዕጸዊ እሞ መሸሽ ገለ በለና። ሩይ ኣብ ኢድና ዘሎ ሰይጣና ይኸኣሎ ኢሎም። ዝያዳ ንሕና ኣብ ኣስመራ ቀደም፣ እዚ ናይ ፍቕራዊ ደርፊ ቀደም ንኣሽቱ ከለና ዝደረፍና። ላልላላሎ፣ ላሊላልሊ፣ ስላላይ ላሊ፣ ኣላየ፣ ስላሊ ላላሊ። ዘንተማሃሮ፣ ዋይ ዘንተማሃሮ፣ ጎበዝ ብቐይሕሲ ላለየ ዘምስላ ጸለሎ። ኣሃ። ዓውተ ገዛ ሻኸፍላ ሓልካ ሓወያ መንጉእሲ ባባ ኸይመጸካ ትሕቲ ዓራት እቶ ላለየ ዝገበርካ ጌርካ። ኣሃ። ሓወይ ሰዓመኒ ቅልጥፍ ከቺቸኒ ተማሃሪት እየ ላለየ ሰዓት ከይኣኽለኒ። ኣሃ። ስምዕኒ ስምዕኒ መስኮት ከፊትኪ ብኽራረይ ገረ ላለየ ፍቕረይ ክገልጸልኪ። ኣሃ። ትናይ ሻውለይ ማእኸላይ ሰፈር ዕዳጋ ሓሙስ ማይ ተመናይ ሰምበል ንያላ ሆቴል ኣብትን ኣምባሳደር ይፍለጠክ ዶ ላለየ ንፋስና ክንቅበል። ስእልኺ ሰቒለ ኣብ ልዕሊ ዓራተይ ኣንሶላይ ጠልቅዩ ብሰሪ ንብዓተይ። ገዲ እንዳ ማርያም ኣስካላን ኣስካላ ዝኾን ብሽታቶ ብታሕቲ ማይ በላ ኣነስ ኣፍቂረየ ላለየ ዝበላ ተበላ። ተርስነና ደኣ እምበር። ልልይ፣ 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 ፀሓይ ከላ ካብ በለካ ገብገብ፣ ካብ ሰይቲ ወድኻ ካብ ትምገብ፣ ብርሃን ዓይንኻ ካብ ዝላገብ፣ ኪድ እምበሪ ዓለም ዶ ትጽገብ፣ ኪድ እምበሪ ዓለም ዶ ትጽገብ። ላለይ ላሊ፣ ላሊ ላሊ፣ ሓውኻ ዘይብሉ ናይ ጓይላኻን፣ ኣዴኻ ዘይብሉ ናይ ገዛኻን፣ ኣቦኻ ዘይብሉ ናይ ባይታኻን፣ ዓድኻ ዘይብሉ ናይ ዓድኻን፣ ዓርክኻ ዘይብሉ ናይ መስቴኻን፣ ዕናኻ ዘይብሉ ናይ ዓድኻን፣ ዕናኻ ዘይብሉ ዓድኻን። ላሊ ላሊ ለይ ላለየስ ላሊ ላሊ። ኣቲ ስባር ሸዊትየይ ካብ ሽማይ ዝሓምም በዓል እንዳይም። Thank you. ሕራይ ክቡራት ተኸታተልቲ MTE ሜድያ፣ ካብዚአን ናይ መሸሽ ሓንቲ ንጽል ደርፊ ኣብዛ ቀረባ ግዜ ክትዝርግሐ፣ ብድሕሪኡ ቀስ ኢሉ ክስዕብ እዩ። ምስዚ ዘሎ ኢንተርቪው ምስኣ ቀጺልና ከነስዕበልኩም ኢና። ዝኸበርኩም ተኸታተልቲ መደብ MTE ሜድያ፣ ናይ ሎሚ ዕላልና ኣብዚ ወዲእና ስለ ዘለና፣ ካባኹም እንደልዮ ሳብስክራይብ፣ ላይክ፣ ኮመንት፣ ንዝያዳ ሓበሬታ ተሜ ኣምስተርዳም MTE ሜድያ፣ ቴሌፎን 06 40 79 55 49። ሕሩይ፣ የቐንየልና፣ ኣይሰኣነና።